መዝሙር ዳዊት ምዕራፍ 6 ወእግዚአብሔር ብኹራኻ ኣይትግናሓኒ ብሓርቆትካ ድማ ኣይትቕፅዓኒ ወእግዚአብሔር ማህሚነ እየ እሞ መሓረኒ ወእግዚአብሔር ኣዕጽምተይ ተሸቢረን እየን እሞ ኣጥዕየኒ ነፍሰይ እውን ኣዝያ ተሸቢራ ንስኻ ወእግዚአብሔር ክሳዕ መዓዝ ወእግዚአብሔር ተመለስ ንነፍሰይ ኣናግፋ ምእንቲ ምሕረትካ ኣድሕነኒ ኣብ ሞት ዝዝክረካ የልቦን እሞ ኣብ ሲኦል ከመን እዩ ዘመስግነካ ኣነ ብእህህታ ሰልክየ ለይቲ ንመደቀስየ የርሕሶ ንመንጸፈይ ብንብዓተይ እጠልቅዮ ኣለኹ ዓይነይ ብሓዘን ተበላሸወት ብሰርኩላቶም ተጻረርተይ ተኣርጋላ እግዚአብሔር ንድምፂ ብኽያተይ ሰሚዕዎ እዩ እሞ ኣቱም ገበርቲ እከይ ኩላትኩም ካባይ ረሓቑ እግዚአብሔር ንምህለላይ ሰሚዕዎ እግዚአብሔር ንጸሎተይ ክቕበሎ እዩ ኩላቶም ጸላእተይ ክሓፍሩ እምብዛ ክሽበሩ ንድሕሪት ክምለሱ ብድንገት ክሓፍሩ እዮም